ኣብ ህይወትና ሽግራት ከጓንፍና ከለዉ ጸልማት ቀንጢጣ ብርሃን ትልግሰልና ፀሓይ ከይተረፈትውን ኣብ ሽዑ በፂሓ ሽርብ ዝበለትና ክሳብ ዝመስለና ውሽጥና ዝረበሸሉ ሃዋህው ክህሉ ንቡር እዩ ኣብ ከምዚ ዝበለ ፈታነ ህሞት መንፈስካ ዘበራትዕ ፀቅዒ ኣብ ዘይትረኽበሉን ውሽጥኻ ዘንብብ ወገን ኣብ ዘይብሉን ቦታ ምስትህሉ ድማ ርዝነት ምረቱ ህይወት ንበይናኻ ዘረይትካ ክሳብ ዝመስለካ ብዝጎንፈካ ፀገም ከም በረስ ተኻዕወካ ኣካላትካ ብዘንፈጥ ፍዝሓሊ ዝሕው ዘብል ስምዒት ይወሮ እሞ ክሳብ ምስ ፈጣሪኻ መባኣስ ክትበፅሕ ትደናደን ነዚ ሽግር ዝተረድኡ ክመስሉ ብዙሓት ስነ ጥበባውያንና ብዝተፈላለየ መልክዕ ፍርያቶም ኪኖም ዝነጋዕ ሓሊፉ ንሰማዕ ሞራል ዝድርዕ ልቢ ጉዱእ ዘረስርስ ህያባት እንዳለገሱ ነቲ ፀቅዒ ዝሰኣነ ሰማዒ ሓሳብ ልቡ ገናፂሎም ከም ዘንብቡ ሽግራቱን ብድሆታቱን መፍትሒታቶምን በቲ ብፈጣሪ ዝተዋህቦም ፀጋ ጥበብ ተጠቒሞም ኣለናልካ ይብልዎ እዮም ናይዚ ኣብነት ድማ ኣብ ዝሓለፈ ዓመታት ብልፅቲ ደርፊ ፌበን ፀጋይ ኣይነብዕኔ ኢላ ንብዓት ሓንቲ ለዋህን ፈቃር